مستيات بيتنا. سلام كمي صنحكم كبرات تخاتلتنا منستر وصاي غداياتا ناب إثيوبيا زلاخت تشاينا إثيوبيا لولاونتن غزاتا وحدنتن بزخبره مغدي تتقاميت افدغ بحر ክትከውን ከም እትድግፍ ገሊጻ ቻይና አፍደገ ባሕር ምጥቃም ማለት ምስ ሃገራት ዘሎ ናይ ማሪታይም ሎጂስቲክስ ምትእስሳር ዝዕብ ስለ ዝኾነ ንኢትዮጵያ ዝህልዎ አገዳስነት ከም እትግንዘቡን ገሊጻ ሚኒስትር ወፃኢ ጉዳያት ቻይና ዋንግ ኢዩ ናይ ክልተ መዓልታት ናይ ስራሕ ምብጻሕ ንምክያድዩ ትማል ሐሙስ ናብ ኢትዮጵያ ኣትዩ ኣብ ኢትዮጵያ ምስ ቀዳማይ ሚኒስትር አብይ አሕመድን ሚኒስትር ወፃኢ ጉዳያት ኢትዮጵያ ጊዶን ጢሞቴዎስን ተራኺቡ ከም ዝተዘራረበ ኸኣ ተገሊጹ ኢትዮጵያ በወገና ንሓንቲ ቻይና ከም እተኽብር ደሴት ታይዋን ውን ኣካል ቻይና ኢላ ከም እተኣምን ኣፍሊጣ እዚ ንቻይና ኣዝዩ ባህ ዘብል ናይ ደገፍ ውሳነ እዩ ኢሳያስ አፈወርቂ እንተስ ንምዕራባውያን ንምሕራቕ እንተስ ናይ ብሓቂ ረብሓ ብምድላይ ቅድሚ 2 ዓመታት ናብ ቻይና ምብጻሕ ፈጺሙ ነይሩ ቻይና ከም ፖለቲካዊ ባህላ ኣብ መንጎ መራሕቲ ሃገራት ናይ ኣቀባብላ ፍልሊ ኣይትገብርን እያ ንኹሎም መራሕቲ ማለት መራሕቲ ድኻታት ሃገራት ይኹኑ ዓበይቲ ሃብታማት ሃገራት ብማዕረ ክብ ዝበለ ኣቀባብላ እያ ተካይደሎም ናይ ሰራዊት ሰልፊ ዕምባባ ሒዞም ዝዘሉ ቆልዑትን ዝተኮሱ መዳፍዓትን ንዝኾነ መራሕ ዝወሃቡ ናይ ኣቀባብላ ክብርታት እዮም ወሃብቲ ፕሮፓጋንዳ ህግደፍ ግን ቻይና ንኢሳያስ ኣዝዩ ፍልይ ዝበለ ኣቀባብላ ከም ዝገበረትሉ ንምእማን ብዙሕ ይደኽሙ ነይሮም ኢሳያስ ናብ ቻይና ስለ ዝኸደ ጥራሕ መከራ ኤርትራ ዝሓለፈ ዝመሰሎም ነይሮም በቃ ድሕሪ ደጊም ደኣ መን ክትንክፈና መን ክኽእለና ኢሎም ኣፍ ልቦም ዝሃረሙውን ነይሮም እነሆ 2 ዓመታት ሓሊፎም ግን ዝኾነ ነገር ኣይተራእየን እኳ ደኣ ቻይና ተገልቢጣ ናብ ኢትዮጵያ ብምኻድ ኢትዮጵያ ኣፍ ደገ ባሕርን ክትረክብ ትደጋገፋላ ከም ዝፍለጥ ትካላት ቻይና ኣብ ኢትዮጵያ ኣዝዩ ገዚፍ ዝበሃል ወፍሪን ዘንቀሳቐሳ ትሕቲ ቅርፂ ኢትዮጵያ ከም መንገዲ ባቡራት ዓበይቲ ህንፃታትን ናይ ቀጥራን ጽርግያታትን ብቻይና ዝውነኑ ትካላት እዮም ዝሕዝዎ ስለዚ ክልቲአን ሃገራት ብረብሓ ዝተኣሳሰራ እየን ንሓድሕደን ክደጋገፋ ከዓ ንቡር እዩ ኣብ ጉዳይ ሶማሊላንድ ሕጉስቲ ዘይኮነት ቻይና እስራኤል ንዝወሰደቶ ውሳነ ነቒፋ ነይራ ኢሳያስ ውን ቻይና ኣብ ባይቶ ጸጥታ ንዘለዋ ተሰማዓነት ተጠቒማ ሓደ ነገር ክትገብር ብዕሊ መግለፂ ብምውፃእ ተማሕፂንዋ ነይሩ እስራኤል ግን ዝቕየር ሓሳብ ኣይነበራን ኢትዮጵያ ካብ ታይዋን ንላዕሊ ቻይና ስለተገድሳ ንቻይና ንምኽሳብ ታይዋን ኣካል ቻይና ከም ዝኾነት ትገልጻላ ኣብ ጉዳይ ሶማሊላንድ ግን ሶማሊላንድ ኣካል ሶማልያ ክትብል ኣይተኻትዕትን ነቲ ጉዳይ ብስቕታ እያ ክትሓልፎ መሪፃ ምኽንያቱ ንኢትዮጵያ ሶማሊላንድ ሃገር እንተኾይና እዩ ዘዋፅኣ ስለዚ ወላ ደኣ ብወግዒ ኣይትግበሮ እምበር ብተዘዋዋሪ ሶማሊላንድ ሃገር ክትከውን ትደሊኣ ዝብል ትንተናታት ይወሃብ ናብ ሩስያ ውን ምብጻሕ ዘካየደ ኢሳያስ ከም መርኣያ ሰናይ ድሌት ገለ ቶናት ናይ ረድኤት ሓርጭ ተሰኪሙ እዩ ተመሊሱ ኢሳያስ ኣብ ናይ ሩስያ መገሽኡ ንፑቲን ኣብ ቅድሚኡ ኣቐሚጡ ነቲ ፑቲን ውን ዝፈልጦን ዝቃለሰሉን ናይ ምዕራባውያን ኣካይዳ እዩ ክትንትነሉ ተራእዩ አብይ አሕመድ ናብ ሩስያ ኣብ ዝተጓዓዘሉ ግን ኢትዮጵያን ሩስያን ብናይ ሓባር ስምምዕ ሩስያ ኣብ ኢትዮጵያ ኣቶማዊ መመንጫዊ ፀዓት ክትሃንጽ ከም ዝኾነት እዩ ኣብ ምርድዳእ ተበፂሑ ስለዚ ሩስያ ካብ ምስ ኤርትራ ምስ ኢትዮጵያ ዘለዋ ረብሓ ይዓዝዝ ሎሚ ኢሳያስ ንስዑድ ዓረብ ምልስ ይብል ኣሎ ስዑድያ ግን ኣብ ኢትዮጵያ ብቢልዮናት ዶላራት ዝግመት ወፍሪያ ተንቀሳቐስ በዚ ምኽንያት ስዑድያን ኢትዮጵያን ፈጺመን ክባተኻ ዘይክእላ ብረብሓ ዝተኣሳሰራ ሃገራት እየን ኢሳያስ ድሕሪ ቻይናን ሩስያን ናብ ኢጣልያ ውን ተጓዒዙ ነይሩ ክሳብ ዝቐረባ እዋን ኢጣልያ ናብ ኤርትራ ኣትያ ዓበይቲ ፕሮጀክታት ልምዓት ክትሰርሕ ምዃና ክግለጽ ጸኒሑ ብሕጂ ዝመጽእ ንርኢ ክሳብ ሕጂ ግን ኢጣልያ ብልክዕ እንታይ ክትገብር ከም ዝኾነት ክፍለጥ ኣይተኻእለን ኣብ ናይ ዝሓለፈ ናይ መወዳእታ ቃለ መሕተት ኢሳያስ ብዛዕባ ናይ ኢጣልያ ወፍሪ ኣብ ኤርትራ ብድብድቡ ክተናኽፎ ፈቲኑ ነይሩ ክሳብ ሕጂ ግን ዝኾነ ነገር የለን ናብ ቻይና ክንምለስ ቻይና ኣዝያ ሰላሕታዊት ሃገር እያ ንዝኾነት መሓዛ ሃገር ዘርያ ኣብ ኩናት ክትኣቱ ኣይትደልን ቻይና ቀንዲ መሓዛ መራሒ ቬኔዙዌላ እያ ነይራ ነዚ መራሒ ኣሜሪካ ልኡላዊ ዶባት ቬኔዙዌላ ጥሒሳ ናብ መደቀሲ ክፍሉ ብምእታው ንማዱሮ ሓኒቓ ናብ ኒውዮርክ ተወስዶን ከላ ቻይና ዓገብ ካብ ምባል ሓሊፋ ነቲ መራሒ ክተድሕኖ ኣይተራእየትን ቻይና ንድኻታት ሃገራት ኣፍሪቃ ሰፍ ዘይብል ልቓሕ ብምሃብ
ከምዚ ክንሃንፀልኩም ብምባል ኣብ ኣፍሪቃ ሰፊሕ ሽቕለት ኣልቦነት እናሃለወ ናይ ባዕላ ዜጋታት ከይተረፈ ናብ ኣፍሪቃ ብምልኣኽ ናይ ስራሕ ዕድላት ትጫረት ኣዝዮም ብልሽዋት ውልቀ መለኽቲ ኣፍሪቃ ካብ ቻይና ንዝተለቅሕዎ ሰፍ ዘይብል ዕዳ ምምላስ ምስ ሓርበቶም ዓበይቲ ሃገራውያን ትካላት ኣፍሪቃ ብቻይና ከም ዝህገር ትገብር ክሳብ ገለ መዕርፎ ነፈርታት ኣፍሪቃ ብቻይና ናብ ኣፍ ምህጋር ዝበፅሑ ከም ዘለዉ ይፍለጥ ቻይና ኣብ ሃገራ ወይ ኣብ ምዕራባዊ ዓለም ትሕዞም ፕሮጀክትታት ምስቲ ናይ ኣፍሪቃ ኣብ ፅሬት ኣይራኸብን እዩ እቲ ናይ ኣፍሪቃ ብሕሱር ክስራሕ ስለ ዝድለ ሎሚ ተሃኒፁ ጽባሕ ዝፈርስ እዩ ዕድኡ ክሳብ ዝውድእ እኳ ድዋ ይብልን ብዙሓት ደገፍቲ ምልካዊ ስርዓት ኢሳያስ ቻይና ፈታዊት ኤርትራ ከም ዝኾነት ኣብ ሕማቕ እዋን ከዓ ኣብ ጎኒ ኤርትራ ደው ኢላ ክትቃለስ ከም ዝኾነት እዮም ዝኣምኑ ቻይና ግን ደጋፊት ረብሓ እምበር ናይ ኤርትራ ጉዳይ ኣይዓጣን እዩ እዚ ሎሚ ካብ ኣዲስ ኣበባ ብፖለቲካዊ ቃላት ቁኑዕ ዝመስል ንጉዳይ ኣፍ ደገ ባሕሪ ዝምልከት ዝወሰድዎ መርገፂ ከዓ ናይዚ ጭቡጥ መርትዖ እዩ ቻይና ቋንቋ ዲፕሎማሲ ከመይ ከም ዝኾነ ኣጸቢቑ ዝርዳእ ሃገር ስለ ዝኾነት ኢትዮጵያ ንኣፍ ደገ ባሕሪ ልኡላውነትን ግዛእታዊ ሓድነት ሃገራትን ብዘኽብር ኣገባብ ክጥቀም ይድግፍ እያ ኢላ ኣብ ዕፁ ማዕጾ ግን ምናልባት እቲ ቃና ካልእ እዩ ኢትዮጵያ ባዕላት ውንኖ ኣፍ ደገ ባሕሪ እንተለዋ ንቻይና ምቹእ ናይ ንግዲ ሃዋህው ክፈጥረላ ይኽእል እዩ እዚ ማለት ቻይና ብተዘዋዋሪ ትረብሓሉ እንተኾይኑ ጉዳይ ኤርትራ ጉዳይ ኣይኮነን ሩስያን ቻይናን ከድሕና እንተዝኽእላ ኣብ ቬኔዙዌላ ኣብታ ብዕቑር ሃብቲ ነዳዲ ሃብታም ዝኾነት ሃገር ገለ ምገበራ እዘን ሃገራት ግን ንባዕልን ናብ ፀገም ከይወድቃ ፀግዐን ክሕዛኤን ተዓዚብናየን ረብሓታት ኤርትራን ኤርትራውያንን ዝሕሎ እምበኣር ንዜጋታቱ ዝኽብርን ዝሕለቕን መንግስቲ ጥራሕ ዘይኮነ ኤርትራውያን ኣብ ሃገሮም ኣውፊሮም ተጠቀምቲ ፀጋታት ሃገሮም ንምዃን ዝንቀሳቐስ ህዝባዊ መንግስቲ ምዝህሉ እዩ ንስለ ፕሮፓጋንዳ ወሃል ክኽብል ሓደ ናብ ሩስያን ቻይናን ከይዱ ብዛዕባ ኣሜሪካ ሕማቕ ተዛሪቡ ዝምለስ ውልቀ መላኺ ሓደ ፈፂሙ ብዛዕባ ቁጠባዊ ዕቤት ኣምር ዘይብሉ ሰብ ዝመርሓ ኤርትራ ግን ክንደየናይ ከይተዓቢ ቻይና ምስቲ ኤርትራ ሒዛቶ ዘላ ናይ ድኽነት ፖሊሲ ፈፂሙ ዝፃረር ናይ ልምዓት ፖሊሲ እዩ ዘለዋ እታ ሃገር ንኣሜሪካ እውን ብዘሰንብድ ናይ ምዕባለ ፍጥነት እያ ትጓዓዝ ዘላ ብዛዕባ ኤርትራን ህግደፍን ክትሓስብ ግዜ ይብላን እወ ቻይና እታ ተበላፂት ቻይና ኣብ ጎኒ ኢትዮጵያ ኣለኹ ትብል ኣላ ክቡራት ተኸታተልቲ መስትያት ቤትና ንሎሚ 10 ጥሪ 2026 ምሳኹም ፀናሕኩ ዘካርያስ ክብረኣቤ ኣብ ቀረባ ብኻልእ ኣርእስቲ ክንራኸብ ኢና ክሳብ ሽዑ ግን ዳሕን ዋዕሉ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني عيسجدن علي عبطاقوت ملاخي قطاوخي قنا مسلي فتحي